ኣዘራርባ ፍላስፋታት ምዕራፍ ሓደ ፍላስፋ ካብ ኣእምሮ ዝበልጽ ዋላ ሓደ እኳ ኣይርከብን እዩ በለ። ነገስታት ኣብ ልዕሊ እዚ ይፈርዱ፣ ከምኡውን ፈላጣት ኣብ ልዕሊ ነገስታት ይፈርዱ እዮም። ረኺቡን እናተኻሎም ከሎ ዘይብድል ሰብ ፍጹም እዩ። ይውዓል ይሕደር ከይበለ ጽቡቕ ነገር ንምግባር ዝፈልጥ ሰብ ብልህ እዩ። መልሓስ ዝደለኻዮ ነገር ንምርካብ መለመኒ ናይ ሓሳብ መግለጺ ኣስተርጓሚ እዩ። ሲራክ 18 ክፉእ ነገር ክሰርሕ ዝኽልክለካ መኻሪ ድማ እዩ። ኣብ ግዜ ሓዘን ከዓ ንሓዘን ከም ትርስዖ ገይሩ ዘጻናንዕ ፈታዊ እዩ። ሰብ መልሓስ እንተዘይህልዎ እንታይ ከም ምኾነ ንሱ እምበኣር ከምቲ ዝተሰኣሎሞ ከም ዘይዛረብ ስእሊ ክምሰል ወይ ድማ ከም ዝወደቐ እንስሳ ክቁፀር ምተገብአ ነይሩ። ሓደ ፍላስፋ ዓሻ ሰብ ብሰለስተ ይፍለጥ በለ። እዚ ከዓ ሰባት ክዛረቡ ክሰማዕ ከሎ ከየስተውዓለ ብፍጥነት ትዛረብ፣ ከይሰማዕካ ኣይትዛረብ፣ ኣብ ናይ ካልእ ሰብ ነገር ሩግ ኢልካ ኣይትእተዎ። ሲራክ ምዕራፍ 11 ናብዝን ናብትን እናበለ ኣብ ሓደ ኮፍ መበሊ ዓሪፉ ኮፍ ዘይብል ሓብ ኮፍ ምባል ደኣ ፈቱ እምበር ኣብ ሓደ ኮፍ ምባል ኣይፈቱን እዩ። ንኹሉ ዝረኸቦ ሰብ ከይፈለጦን ከይመርመሮን ዝኣምን ዝነገርካዮ ነገር ከየስተውዓለ ብፍጥነት ዝኣምን ሰብ ቀሊል ልቢ እዩ በለ። ሲራክ ምዕራፍ 19:4 ካብ ነገስታት ሓደ ዘመንካ ከመይ ኣላ ኢሉ ጠይቐሞ፣ ዘመን ማለት ንስኻ ኢኻ። ንስኻ ሰላማዊ ክትከውን ከለኻ ሰላማዊ ትኸውን፣ ንስኻ ዝኸፍኣኻ ክፉእ እንተደኣ ኮንካ ድማ ትኸፍእ ኢሎም መለስሉ። ሰራዊት ንንጉሶም ከም ዝኾነ እዮም ዝኾኑ። ኣብቲ ሃገር ዘለዉ ህዝቢ ድማ ገዛኢ ኣመሓዳሪ እቲ ሃገር ዝገበሮ እዮም ዝገብሩ። ሲራክ ምዕራፍ 12 እቲ ንጉስ ክጉንበስ ከሎ ከምቲ ንጉስ ኣጎንብሱ ጎቢጡ፣ እቶም ህዝቢ ድማ ኣጎንቢሶም ሳዕስዑ ከም ዝበሃል ፍላስፋ ከምዚ በለ። መከራ ክውዳእ ከሎ ሓጎስ ይትካእ፣ ጭንቂ ክበዝሕ ከሎ ከዓ ከጸናናዕ ዝኽእል ተስፋ ኣሎ። ካብ ፍላስፋታት ሓደ ከምዚ በለ። ብዘይ ብጾቶም በይኖም ክኾኑ ከለዉ ዘጸብቐሎም 5 ነገራት ኣለዉ። ንሳቶም ከዓ ጽቡቕ ተፈታውነት ዘይብሉ ጽባቐ መልክዕ፣ ክብድል ከሎ እናረኣየ ዘይመክርን ዘይክስፅን ዘመደይ ዝብል ሰብ ናይ ኣፍ ዘመድ ካብ ዕዳጋ ኣይሓልፍን ከም ዝበሃል፣ ህያውነት ዘይብሉ ሃብቲ ዘይትምጽውተሉ ገንዘብ፣ ጉልበት ዘይብልካ ምምካሕ፣ ስምምዕ ዘይብሉ ትግሃት እዮም። ፍላስፋ ከም ዝበለ ንምስጢርካ ንስኻ ኢኻ ተኣስሮ፣ ካብ ልብኻ ኣውፂኢካ ብኣፍካ እንተዳ ኣውፃእኻዮ ግና ንሱ እዩ ዝኣስረካ። ንሓደ ሰብ ሰሪዑ ቆፂዑ ዝኣበየካ መን እዩ እንተበልዎ፣ ነቲ ናይ ሰነፋት ሰነፍ ርእየ ብገዛእ ርእሰይ ተሰሪዐ ተቐፂዐ ካብኣ ካብ ስንፍና ረሓብኩ በለ። በላእ ሰብ በደለኛ ክፈርዶ ርእዩ ይእረም፣ ሰነፋት ግን ክሓልፉ ከለዉ ተዋረዱ። ምሳሌ ምዕራፍ 21:3 ካብ ንፉዕ ሰብ 3 ነገር ይርከብ። ንሳቶም ከዓ ንኹሉ ሰብ ለዋሕ፣ ሓዛኒ፣ ርህሩህ ምዃን፣ ብዝበዝሐን ብዝወሓደን ብዝሃብዎ ኣመስጋኒ ምዃን፣ ኣብ ናይ ካልእ ነገር ህርዱግ ኢልካ ዘይምእታው እዮም። ካብ ክልቲኦም ኣዝዩ ዝበለጸ ድማ እዚ ሳልሳይ እዩ። ካብ ፍላስፋታት ሓደ ከምዚ በለ። ኣብ መወዳእቱ ዘጸብቐሉ ሰብ እግዚኣብሔር ኣብዚ ዓለም እዝን ኣብቲ ዝመጽእ ዓለምን ከጸብቐሉ እዩ። ልቡ ቁኑዕ ንዝኾነ ሰብ እግዚኣብሔር ንኹሉ ስርሑ የቕንዓሉን የምሕረሉን እዩ። እግዚኣብሔር ንዕኡን ዘራኽብ ስራሕ እንተዳ ሰሪሑ ብኡ ብሰብን ዝተፈትወ ይገብሮ። ሓደ ሰብ ሓደ ፍላስፋ ፈረስ ምግላብ እንተመሃርኩኻ ትፈቱ ዲኻ እንተበሎ፣ እዚ ግና ናትካ ግዜ እዩ እሞ ኣብ ዘደለኻዮ እንተውዓልካዮ እትመሰል ናትካ ይበሎ። ፍላስፋ ዲዮጋንስ ሓደ ጸማም ሰብ ኣብ ልዕሊ እምኒ ኮፍ ኢሉ ረኣዮ እሞ እምኒ ኣብ ልዕሊ እምኒ
ኮፍ ኢሉ ብምባል አላጋጸሉ ተማሃረን በአር ንዘይጽና ሰነፍ ተማሃራይ እምኒ ዝብልዎ እዚ መሰረት ብምግባር እዮም። አርስጣሊስ ንሰብ ካብ ኩሉ ስራሕ ከመይ ዝበለ ስራሕ እዩ ኣብነታዊ ክገብር ዝግብኦ እንተበልዎ ሰብ ገንዘብ ኣብነት ክገብር ይግባእ። ምሸት ተሰጢማ ጥሒላ ንግሆ ምስኡ ሓቢራ ካብ ምጥሓል እትወፅእ መርከብ ገንዘብ ኣብነት ምግባር ይግብኦ በለ። እዚ ከዓ ክፉእ ካብ ጽቡቕ ጽቡቕ ድማ ካብ ክፉእ ፈልዩ ዝፈልጠላ ክፍኣትን ዓመፅን ካብ ምግባር ዝምለሰላ ክድቅስ ከሎ ምስኡ ሓቢራ እትድቅስ ክትስእ ከለኻ ሓቢራ ምስኡ እትትንስእ ብተፈጥሮ ዝተዋሃበቶ ኣእምሮ እያ በለ። ካብ ፍላስፋታት ሓደ ንወድኻ ከመይ ጌርካ ኢኻ ተናብሮ ኢሎም ሓተትዎ። ንሱ ዝሃበ መልሲ ሰቲ ዘይሰክር እንተደኣ ኮይኑ ኣነ ከም ዝፈትዎ ኮይኑ ይነብር፣ ሰቲ ዝሰክር እንተደኣ ኮይኑ ግና መስተ ከም ዝፈትዎ ኮይኑ እዩ ዝነብር በሎም። ኣብራጥ ዝተባህለ ፍላስፋ ካብ ነፍስን ካብ ስጋን መኖም እዮም ዘሰንፉ? ነፍሱ ዶ ተሰንፍ ወይ ስጋ እንተበልዎ ነፍሲ እያ ተስንፍ። ከመይ ስጋ ነፍሲ ዘይብላ እንተደኣ ኮይና በይና ከተሰንፍ ኣይትኽእልን እያ። ብተወሳኺ ከዓ ነውርን ሓጢኣትን ዘይብሉ ሰብ ዶ ይህሉ ይኸውን እንተበልዎ ነውርን ሓጢኣትን ዘይብሉ ሰብ እንተዝህሉ ኣይምመተን ነይሩ በሎም። ሓደ ፍላስፋ ንሓደ ገባር ክፉእ ሰብ ከምዚ በሎ፣ ንስኻ ኣብ ልዕሊ ካልእ ሰብ እትገብሮ ነቐፌታ ክትቅበሎ ዶ ይግባእካ ወይ ድማ ሰባት ኣብ ልዕሊኻ ዝገብርዎ ነቐፌታ እንተ ተቐበልዎ ኢኻ ትፈቱ እንተበሎ ኩሉ ኣይግባኣን በለ። ነቲ ኣብ ልዕሊኻ ዝገብርዎ ላግፂ ምእንቲ ክሓድጎ ንስኻ ድማ ነቲ ኣብ ልዕሊ ካልእ እትገብሮ ነቐፌታ ሕደጎ በሎ። ሮሜ 2:1 ፍላስፋ ኣፍላጦን ሰብ ንጸላኢኡ ክቕበሎ ዝኽእል ብምንታይ እዩ እንተበልና ሰናይ ተግባር እንተገበረሉ ብዝበለጸ ድማ ካብቲ ክገብረሉ ዝኽእል ሰናይ ተግባር ኣዕዚዙ ተግባር ጽድቂ እንተገበሮ እዩ ክቕበሎ ዝኽእል። ካብዚ ዝበልጽ ምብቃልን ምውራድን ስለ ዘየልዎ በለ። ጸላኢኻ እንተጠመየ ኣብልዓዮ እንተጸመየ ኣስትዮ። እዚ ብምግባርካ ከም ጉህር ሓዊ ከተንድደ ኢኻ። ንኽፉእ ደኣ ብጽቡቕ ኣሰንፎ እምበር ብኽፉእ ኣይተሰንፎ። ሮሜ ምዕራፍ 12:21 ካብ ፍላስፋታት ሓደ ክትሓዝነሉ ዘድልየካ ዘይግባእን ነገር እንታይ እዩ እንተበልዎ ናይ ክፉኣት ሰባት ሞት እዩ በለ። ካብ ፍላስፋታት ሓደ ካብ ምዕጋስ ምስምባድ እትምነየሉ እትሕሸሉን ግዜ መዓስ እዩ እንተበልዎ ኣብ ልዕሊ ሓው ሓደጋ መከራ ዝበፅሐሉ ግዜ ንዕኡ ክትረድእ ብስምባደ ፍጥነትን ከድካ ኣብ ትበፅሐሉ ግዜ እዩ በለ። ኣፍላጦን ጥበብ ክትእክብ ከለኻ ስለምንታይ ገንዘብ ዘይኣከብካ እንተበልዎ ኣዝያ ዝኸበረት ጥበብ ስለ ዝኾነት እየ። ንጸልማት ምስ ብርሃን ሓደ ዝገበረ መን እዩ? ንተኽላ ምስ በጊዕ፣ ንነብሪ ምስ ጤል፣ ንላም ምስ ኣንበሳ ዘፈቐረኸ መን እዩ? ከምኡ ድማ ጥበብ ምስ ምፍታው ገንዘብ ምእካብ ገንዘብ ኣይሰማማዕን ኢለ እየ በሎም። ንኽልተ ጎይቶት ክትግዛእ ዝኽእል ሓደ እኳ የልቦን። ከመይ ነቲ ሓደ ክጸልእ ነቲ ሓደ ክፍቅር እዩ፣ ወይ ከዓ ነቲ ሓደ ክርክስ ነቲ ሓደ ክሕስር እዩ እምበኣር ንኣምላኽን ገንዘብን ክትግዝኡ ኣይትኽእሉን ኢኹም። ማቴዎስ ምዕራፍ 6:24 ንጽድቂ ምስ ሓጢኣት ዘተኻኽላ ንጸልማ ድማ ምስ ብርሃን ሓደ ዝገብራ መን እዩ? ካልኣይ ቆሮንቶስ ምዕራፍ 7:14 ፍላስፋ ካብ ምዝራብ ስቕ ምባል ዘድልየሉ ግዜ መዓስ እዩ እንተበልዎ ናይ ልቢ ቁጣ ኣብ ዝለዓለሉ ግዜ ንኣፍ ብናይ ትዕግስቲ ሉጋም ሎጊምካ ከም ዘይዝረብ ኣብ ትገብረሉ ግዜ እዩ በለ። ሰቅራጦስ ካብ ኣንበሳ ኣየና እዩ ዝኸፍእ እንተበልዎ ኣንስተይቲ ኣንበሳ እያ በለ። ከምዚ ድማ
ክፍኣት ካብ ሰውኡት ካብ ኣንስቲ ይዛይድ ማለት እዩ በለ። ደጊሙ ድማ ካብ መጋዝ ኣየና እዩ ዝበለሐ ኢሎም እንተሓተትዎ ካብ ናይ መጋዝ ስሕለት ናይ ስብቀት ስሕለት እዩ ዝበለጸ በሎም። ካብ ፍላስፋታት ሓደ ብዛዕባ ኩነታት ክፍእቲ ሰበይቲ እንተሓተትዎ ክፍእቲ ሰበይቲ ሰላምን ዕርቅን ዘይርከባ ኩናት ወይ ድማ ውግእ እያ በለ። ፍላስፋ ዲዮጋንስ ሓደ ጽቡቕ ዝመልክዑ ክሕስ ከሎ ረኣዮሞ እቲ ቤት ጽቡቕ ነይሩ እንተኾነ ግና እቲ በዓል ገዛ ዘይጽሩይ ስለ ዝኾነ እንታይ ይግበር ብምባል ኣድንቖቱ ገለጸ። ዲያጎንስ ሞት ከመይ እያ ኢሎም እንተዳ ሓተትዎ ሞትሲ ንሃብታማት እንተሰንብድ ንድኻታት ድማ እተናፍኦም እያ በለ። ንጻድቃን ሞቶም ህይወቶም እዩ። ቅዱስ ያሬድ ኣብ ቅድሚ እግዚአብሔር ሞት ቅዱሳን ክቡር እዩ። መዝሙረ ዳዊት ምዕራፍ 16:15 ናይ ሓጢአተኛ ሰብ ሞት ግና ኣዝዩ ዝኸፈ እዩ። መዝሙረ ዳዊት 33 ሓደ ሃብታም ንዲዮጋንስ ከጋብዞ ናብ ገዙ ወሰዶሞ። እቲ ሃብታም ድማ ጻዕዳ ሃሪ ተኸዲኑ ተሸላሊሙ ምስ ረኣዮ ለካ እዚ ስምባር ብስነ ስርዓት ዘይዓበየ ባዕለገ እዩ ዘይተቐጻን ስነ ስርዓት ዘይብሉን ምዃኑ ፈለጠሞ። ናብ የማን ጸጋም ርእዩ ብዘይ እቲ ሃብታም እቱፍ ዝበለ ምሳኣነ ናብ ገጹ ጡፍ በለሉ። እቲ ብዕሉግ ሃብታም ግና ስለምንታይ ኣብ ገጸይ ጡፍ ትብለለይ ኢሉ ተቆጣ። ዲያጎንስ ከዓ ሰብ ኮይኑ ኣብ ሕማቕ ቦታ ጡፍ ክብል ኣይግባን እዩ። ኣነ ድማ ኣብ ውሽጢ ገዛ ኣብ የማን ጸጋምካ እንተጠመትኩ ብዘይካኻ ጽሬት ዘይብሉ ስለ ዘይረኸብኩ እየ በሎ። እቲ ፍላስፋ ከምዚ ማለቱ ገዛኻ ጽቡቕ እዩ ንስኻ ግና ኣእምሮ ዝሰኣንካ ዘይተቐጻዕኻ ዘይተገሰጽካ ብዕሉግ ኢኻ ማለቱ እዩ። ከምኡውን ሓንቲ ጓል ባርያ ጥበብ ክትመሃር ከላ ረኣያሞ እዛ ዝውልዋን ዘጸባብቕዋን ዘለዉ ሹተል ንመንኮን ትኸውን ኢሉ ተደነቐ። እዚ ድማ ብኣጋር ተፈሊጡ እዩ። ምሳሌ 14:45 ካብ ፈላስፋታት ሓደ ከምዚ በለ ሰብ ብምዝራውን ብፍልጦትን ካብ እንስሳ ዝተፈልየን ዝኸበረን እዩ። እንተኾነ ግን ዘይዛርብ ዘይፈልጥን እንተደኣ ኮይኑ እንስሳ ናብ ምዃን ከም ዝተለወጠ እዩ ዘረድእ። ሰብ ክብር ክንሱ ንክብሩ ኣይፈልጦን ከም እንስሳ ኮነ ብግብሪ ድማ መለሰሎ። መዝሙር 48:12 ፍላስፋ ሁርሙስ ሓደ ሰብ ዘይግባእ ዘረባ ክዛረብ ሰምየ ከምዚ በሎ ክቡር ዓርቀይ ንስኻስ ንገዛእ ከንፈርካ ኣብ ቅድሚ ፈጣሪኻ ደው ኢልካ ናይ ዕዳ መጽሓፍካ ተንብብ ኣለኻ። እስከ ነዚ እትጽሕፎን እተንብቦን እትፍጽሞን እተስተውዕሎ ይትረፍዶ? ንፈጣሪኻ ምብዳል ንኸማኻ ዘበለ ፍጡር እኳ ከምዚ ዝበለ ክፉእ ነገር ክትጽሕፍን ከተንብብሲ ኣይትፈርሕንዶ? ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንቀርብ ኢና። ካልኣይ ቆሮንጦስ 5:10 ካብ ፍላስፋታት ሓደ ሰብ ከመይ ገይሩ እዩ ናብ እግዚአብሔር ፈጣሪ ዝበጽሕ እንተበልዎ ከምዚ በለ ብህይወት ከሎ ጽቡቕ ተግባርን እንተሰርሐ እዩ በለ። ሰብ ካብ ዓዱ ወፂኡ ንብዙሕ ግዜ ምስ ጸንሐ እሞ ናብ ዓዱ ምስ ተመልሰ ምስ በዓልቲ ቤቱ ምስ ደቁ ምስ ኣዝማዱን ክረኸብ ከሎ ደስ ከም ዝብሎ ከምኡ ድማ ሰናይ ተግባር ዝሰርሕ ሰብ ክመውት ከሎ ሓጎስ እናተሰምዖ እዩ ናብ ፈጣሪኡ ዝበጽሕ። ብህይወት ከሎ ክፉእ ስራሕ ዝሰርሕ ሓጢአተኛ ግን ንጎይትኡ ዝበደለ ባርያ እናፈርሐን እናንቀጥቀጠን ከም ዝቐርብ እዚ ተግባር ጽድቂ ዘይፈጸመ ሓጢአተኛ ድማ ከምቲ ባርያ ብፍርሃትን ብምንቅጥቃጥን ንወቐሳ ናብ ቅድሚ ፈጣሪኡ ምቕራብ ኣይተርፎን እዩ በለ። ማቴዎስ 24:48-51
ከምኡ ድማ ሓደ ሰብ ንብፃዩ ክፉእ ፀርፊ ክፀርፎ ሰሚዑ ክቡር ዓርከይ እዚ ስም እግዚአብሔር እትፅዋዓሉ ልሳንካ ከምዚ ዝበለ ክፉእ ነገር ክትፀርፈሉ ይግባዶ በሎ። ብኣኣ ጌርና ንጎይታናን ኣቦናን ነመስግኖ። ብኣኣ ጌርና እውን ነቶም በምሳል ኣምላኽ እተፈጥሩ ሰባት ንረግም። ኣሕዋተይ ካብ ሓደ ኣብቲ ምስጋናን መርገምን ክወፅእ ኣይግባእን። ያዕቆብ ምዕራፍ 3 ካብ ፍቅሪ 9 ክሳብ 10 ዓለም ንዝመነነ ሓደ ፍላስፋ ንዓለም ዝመነንካያ ዝነዓቅካያ ስለምንታይ ኢኻ ኢሎም እንትሓተትዎ ኣብኣ ብግዲ ክፍለ ምዃነይ ስለ ዝተረዳእኹ ከይፈተኹ ብግዲ ካብኣ ካብ ዝፍለ ብፍቓደይ ምፍላይ ስለ ዝመረፅኩ ዓለም እንተዘይነዓቅካያ ንሳ ከይነዓቐትካ ስለ ዘይትተርፍ ማለት ከይቀደመትካ እንተቀደምካያ ዝበለፀ እዩ በለ። ክብሪ ንእግዚአብሔር ኣምላኽ ይኹን።